እዚ አገልግሎት ድምፂ ሰላም ናዩ አገልግሎትና ኩሉ ግዜ ምሽት ካብ 8 ፍርዓን ክሳብ ሰዓት 9 ሰላሳን ሓደን ሓፂር ማዕበል ይፍኖ ሎሚ ነፀብራቅ ህይወት ዝብል መደቢና ሒዝና ቀሪብና ዘሎና ኣምችውን ኣብ ዘይምችኡን ቦታ ኮይንኩም ድምፂ ሰላምና ባህረታ ትፀባበየና ዘለኹም ኩልኹም ሰማዕትና እዙብ ሰላምታና ካብዚ ካብ እስትድዮና ይብፃሕኩም እናበልና ናብዚ ናይ ቀዳም መደብ ሓጎስ ንዕድመኩም ፈለማ ሰሪዕናዮ ዘለና ሓውና ፓስተር ተኽሊት ብተኸታታሊ ዘቕርቦ ዘሎ ንሕጂ ስለምንታይ ዕዮ ምዝርጋሕ ወንጌል ሸለል ተባሂሉ ዝብል ካልኣይ ክፋል እዩ ኣዳልዩልና ዘሎ መጀመርታ ግን ንቓሕ ወንጌል ይፈውሲ እናበለት ሃብትና ኣይዳ ክዝምረልና እያ ናይ ወንጌል የብራህም ዘመንና እሱ ፈውስ ህዝብና ናይ ወንጌል ብርሃን የብራህም ዘመንና እሱ ጥምቀት አታወለዶ ስማ አታወለዶ ስማ تقبل كايو حجر يا محراري سئلة وانقره تبع عطا ولدو نغا عطا ولدو نغا تقبل كايو حجر يا محراري سئلة وانقره تبع نقاح تبرابر ركز كايت حدر ونجيلا بسرو سب يخيرالو نفسي قل سعن زحبرو أتهزو أملا حقي حشكا نمتاي تقبرو أي ترد أكاني ويتا زبرو أتا داكيس كزلوخا تسي كريستوس كبريالكا تسي كريستوس كبريالكا أتا بازيس كزلوخا Tessi Christos kasnaka Tessi Christos kurtaka Anta waladu nga Anta waladu nga Zitaqabal kayo hijra muhalari Sila wakilata Dizbina watan kifwa برهاني انت تبلو يسوس كل غزي مستخطلو دينا جغنا يلندي حل وانجيل زبسرو وانجيل تزرب ابخرا سنجرو زتعسر يفتح اغان زعسرو سب ايتبل نقولو على العالم حقي ابسرو زخبركمن زخبركنن كبرى تقاتلتي ردي سلامنا ابزلهم سلام املح نقول انت ناخم يملايو زيابير قالو نسمحلو ادلن غزيان سلازحبنا ክብርን ምስጋና ንዑው ይሁን ክቡራት ሰማዕቲ ከምቲ ንከኣተሎ ዘለና ኣምላኽ ዝሃበና ሕድሪ ንምፍጻም ንንቃሕነተን ስእን ዝብል ኮይኑ ኣብ ትሕቲ ናይዚ ንኡስ ኣርእስቲ ስለምንታይ ዕዮ ምዝርጋሕ ወንጌል ሸለል ተባሂሉ ዝብል ክንምሃር ኢና ዓቀይታይ ናብ ኩናት ከይዱስ ነቲ ዝዓቀዮ ምእንቲ ከስምሮ ኢሉ ብናይ መነባብርኡ ዝጠላለፍ የልቦን ካልኣይ ጢሞቴዎስ ክልተ ኣርባዕቲ ኣመንቲ ከም ግቡእ ወንጌል ክንዝርግሕ ዘይንደለሉ ምኽንያት ብዙሕ እኳ እንተኾነ ገለ ካብኡ ግና እዞም ዝስዕቡ እዮም ፍቕሪ ስለ ዝዛሕተለ ሓደ ሰብ ናብ ጎይታ ምስ መፀ
በቲ ዝረኽቦ ሓድሽ ፍቕሪ ኣምላኽ ኣዝዩ ስለ ዝድረኽ ነቲ ካብ ድቕደቕ ጸልማት ናብቲ ዘገርም ብርሃን ዘሳገሮ ኣምላኽ ውዕሎቱ ክነግር እሞ ንዅሉ ሰብ ናብ ምድሓን ኣምላኽ ክምጽእ እዩ ዝጓየ። ምምስካር ናይቲ ኣብ ውሽጢኻ ዘሎ ርክብ ኣምላኽን ገዛ ርእስኻን ዘርኢ መስትያት እዩ። ጽኑዕ ናይ ቀረባ ርክብ ምስ ኣምላኽ እንተሎካ ድማ ናይ ግድን እዩ ብዛዕቲ ኣብ መስቀል ተገብረልካ ቅያ ክትዛርብ ቀዳምነት ክወሃቦ ዝግብኦ እዮ ብምዝንጋዕ። ኣማዕዲኻ ትርእዮ ራእይን ዕላማ እንተዘይብልካ ራእይ ዘየልቦ እንተኾነ ህዝቢ ስዲ ይኸይድ። ከም ዝብለና ርግፂ ራእይ እንተዘየልቦ ውልቀ ሰብ ኮነ ቤተ ክርስቲያን ኣብ ሓልክን ኮለል ምባልን እምበር ምዕቡል መንፈሳዊ ናብራ ኣይነብሩን እዮም። ምዝርጋሕ ወንጌል ጸጋ ኣይኮነን ኢልና ስለ ንሓስብ ብገርህነት ልቢ ተበጊስና ወንጌል ከይንዝርግሕ ካብቲ ዝወሃብ ምኽንያት ሓደ እዩ። ካብ ኣፍ ብዙሓት ከም ዝስማዕ ድማ ምምስካር ጸጋ ኣይኮነን ብምባል ካብቲ ብጐይታ ዝተዋሃበ ሕድሪ ካሃድሙ ይፍትኑ። ምዝርጋሕ ወንጌል ስደት ስለ ዘስዕብ ንስኻ ግና ብዅሉ ተጠንቀቕ መከራ ጽገብ ግብሪ ወንጌላዊ ግበር ኣገልግሎትካ መልእ ካልኣይ ጢሞቴዎስ 4:5 ሎሚ ስደት ጸርፊ ማእሰርቲ ወይ ክቱር መከራ ፈሪሁ ምንጋር ወንጌል ዘቋረፅ ኣማኒ ሒደት ኣይኮነን። ኣብ ዘበን ጥንቲ ሃዋርያት ጸቕጥን ምፍራሕን ናይ መራሕቲ ሃይማኖት ምስ ቀረበሎም ምላሽ ሃዋርያት ግና በቲ ዝመጾም ምፍራሕ ከይተዳዓሉ ንየሱስ ብቐጻሊ ስለ ዝሰበኹ ብትምህርቶም ንኸተማ ኢየሩሳሌም መልእዋ እምበኣርከስ ነቲ ምስኡ መከራ እንተጸገምናስ ምስእ ድማ ክንከብር ኢና ዝብል ቃል ከም ጸዓት ወሲድናን ንጸርፊ ክርስቶስ ድማ ከም ናይ ክብሪ ቈጺርና ግብሪ ወንጌላዊ ንግበር። ኵሉ እዚ ኣብዛ ዓዲ ዘሎ ሰብ ንወንጌል ፈቓደኛ ኣይኮነን ዝብል ምኽኒት ዝተፈላለየ ፈላጣት ከም ዝሕብሩና መብዛሕቲ እዋን ሰብ ነቲ መልእኽቲ ወንጌል ዘይመቐበሊኦም ነቲ ሕብረት መልእኽቲ ወንጌል ጸሊኦም ዘይኮነስ የግዳስ በቲ ጉጉይ ኣቀራርባና ስለ ዘይዓግቡ ክኸውን ይከኣል ይብሉ። እምበኣርከስ ኣቀራርባና ምስቲ እንምስክረሉ ዘለና ሰብ ምዝማዱ እንተዘይተኸኣሉ ንሸውሃት ሰማዕና ስለ ዘይነኸፍት መሰልቸዊ ክኸውን ዝከኣል እዩ እሞ በዝሩዳኣት ንኹን ዕዮ ወንጌል ኩሉ እዋን ጥጡሕ መንፈሳዊ ሃቡ ኣብቲ ንሕና ዝደለናዮ ቦታን ኣጋጣምን ኣይገሃድን እንተ ኣጋጠመ እሞ ኸዓ እንተኾነ ሰናይ እንተዘይኮነ ግና ሃዋሁ ይጣዓመና ኣይጣዓመና በቲ ዝረ ወይስ ዘጋጥም ኩነታት ከይሰልከና ከይደዳኸምናን ብሓያል መንፈሳዊ ጸዓት ነቲ ዓብላልን ተጻበእን መንፈስ ክንውድሆ ይግባእ። ነቶም በዚ ተበግሰሉቦምን ኵለንተነኦምን ኣዳልዮም ዝብገሱ ኵሎም ድማ ኣምላኽ መንፈሱን ጽበቡን ኣጸጊዩ ከም ዘዕውቶም ጥርጥር የለን። ግዜ የብለይ ገሌና ድማ ወንጌል ብዕቱብ ዘይንዝርግሐሉ ምኽንያት ግዜ የብለይን ዝብል መምኽንየታ እዩ። ከምዚ ዝበሃል ምኽንያት ድኹምን ዘይመንፈሳውን ኮይኑ ሕብለቱን እዩ እንተበልኩ ዝተጋገኹ ኣይመስለኒ። ግዜ ዓዲግና ምስቶም ዘይኣመንቲ ንምርኻብ ኵሉ ኣጋጣሚ ክንጥቀም ከም ዘለና ሃዋርያ ጳውሎስ ምስቶም ኣብ ወጻኢ ዘሎ ግዜ እናዓደግና ክንመላለስ ከም ዘለና ነጊሩና ኣሎ። እወ ነቲ ብጐይታ የሱስ ክርስቶስ ዝተዋህበና ንጉሳዊ ትእዛዝ ንምፍጻም ግዜ ዓዲግና ኢና እንትግብሮ እሞ ስለዚ ሎሚ ግዜ ኰሎ ግዜ ንዓድግ ካብ ኣዝማድና ምብሓትና ካልእ ምኽንያት እዩ። ንዅሎም እቶም ብጐይታ ዘየለዉ ጐራብትናን መሳርሕትናን ኣዝማድናን ፈተውትናን ግዜ ንሃቦም እምበር ዓይንነጽሎም እኳ ደኣ ንቕረቦም ወይታውን ከምዚ ዝገብር ዝነበረ ንኣዝማድና ብውሕሉል ኣቀራርባ ብምቕራብ ኣብ ኣጋጣሚታት ሕማም፣ ሕርሲ፣ ዕለተ ልደት፣ ሓዘን፣ መርዓ ወዘተ ንጸምብሮም ብርሃንና ድማ ነብርሃሎም ሰናይ ንግበረሎም ፈጺምና ኣይንፍረዶምን ኣይንኾኑኖምን። ቀዳማይ ጢሞቴዎስ 1:8 ሓደ እኳ ነቶም ናቱ ምናዳግና ንስድራ ቤቱ ዘይሓሊ እንተሎ እምነቱ ዝኸሓደ ካብቶም ዘይኣመንቱን ዝገደደ እዩ። ርግጽ እዩ ሓደ ኣማኒ መጀመርታ ናብ ጐይታ ምስ መጸ ካብ ወለዱ ስደት ክመጹ ዝከኣል እዩ። እቲ ዋዒ ስደት ምስ ሓለፈ ግና
መሊስና ፍቕርና ከነርእዮምን ናብ ጐይታ ኸነምፆምን ንጋደል። ኣብ መጽሓፍ ቅዱስ ብዙሓት ኣመንቲ ስድራ ቤቶም ናብ እምነት ከምዘምፅዎም መረዳእታ ኣለዉና። ንኣብነት ንምጥቃስ ልድያ እትበሃል ሰበይቲ ንሳን ስድራ ቤታን ቃል ኣምላኽ ሰሚዖም ደሓኑ ይብለና ግብረ ሃዋርያት 16 ኣዲኡ ዓባይ ንጢሞቴዎስ ብቓል ኣምላኽ ስለዕዘዕበይኦ ኣገልጋሉ ኾነ። ካልኣይ ጢሞቴዎስ መራፍ 1 ካብ 3 ስጋ 5 እታ ኣባኻ ዘላ ልግምዘ ይብላ ቅድም ኣብ ልኡስ ዓባይካ ኣብ እውንቂ ኣዴኻውን ዝሓደረት እምነት እናዘከርኩ ኣባኻ ድማ ከምኡ ከም ዘላ ተረዲእ ኣለኹ። ንብዓትካ ዘኪረ ብታሕጓስ ምእንቲ ክመልእሲ ክርአካ እናናፈቅኩ ብጸሎተይ ለይትን መዓልትን ከየብከርኩ እናዘከርኩኻ ነቲ ኻብ ኣቦታታይ ጀሚረ ብንጹሕ ሕልና ዘገልግሎ ዘለኹ ኣምላኽ የመስግኖ ኣለኹ። ኣሕዋት ጐይታና የሱስ ክርስቶስ ድሕሪ ሞቱን ትንሳኤውን ብኡ ኣመኑ። እንድርያስ ንጐይታ የሱስ ክርስቶስ ምስ ረኸቦ ብብኡን ሓውን ጴጥሮስ ናብ ጐይታ ኣምጾ። ወንጌል ዮሃንስ 1 ካብ 4 እስካ 42 ካብቶም ንየሱስ ሰሚዖም ዝሰዓብዎ 2 እቲ 1 እንድርያስ ሓው ስምዖን ጴጥሮስ እዩ። ንሱ ቅድም ንሓው ስምዖን ረኸቦ እሞ ንመሲሕ ክርስቶስ ዝትርጉሙ ረኺብናዮ በሎ ናብ የሱስን ኣምጾ። የሱስ ካ ጠሚቶ ንስኻ ስምዖን ወዴና ኢኻ ንስኻ ኬፋ ጴጥሮስ ዝትርጉሙ ክትበሃል ኢኻ በሎ። ኣብዚ ክንጥንቀቐሉ ዝግባአና ነገር ከም ዘሎ ከዘኻኽረኩም ፈቱ። እዚ ድማ ሓያል ኣመንቲ ምስ ኣዝማዶም ዘለዎም ርክብ መጠኑ ዝሓልፈ ኾይኑ ይርከብ እሞ ካብ ንጐይታስ ንኣመንቲ ኣሕዋቶም ነቶም ብስጋ ዝዛመዶም ሰብ ርክቦም ጸኒዑ ይርከብ። እዚ ግና ጌጋ እዩ። እቶም ኣዝማድና ብጐይታ እንተዘይኮኑ ምሳታቶም ምትዕራኽ ናቱ ዝኾነ ጸገም ክጠልበልና ይኽእል ስለ ዝኾነ በዚ ርድኣት ንኹን። እዚ ገንዘብካ ምስ ኣመናዝር ኮይኑ በሊዑ ዝወደአ ወድኻ ምስ መጸግና ስብሕ ትላም ሓሪትካሉ ኢሉ መለሰሉ ሉቃስ 15:30 ዓለማውነት። ገሌና ኣመንቲ ወንጌል ዘይንዝርግሐሉ ምኽንያት ዓለማውነት ስለ ዘጥቃዓና እዩ። እዚ ማለት ልክዕ ከምቶም ዘይኣመንቲ ንሕና እውን ኣብቲ ናይ መዓልታዊ ናብራና ምጥጣሕን ምድልዳልን መነባብሮ ገዛእ ርእስና እምበር ብዛዕቶም ናብ ናይ ዘለዓለም ጥፍኣት እናተሳሕቡ ዝኸዱ ዘለዉ ነፍሳት ብውሽጥና ተሰሚዕናስ ካብቲ ዝኸድዎ ዘሎ ጉጉይ መገዲ ከነናግፎም ግዲ ስለ ዘይገበርና እዩ። ከምዚ ኣብ ላዕሊ ዝተጠቕሰ ጉጉይ መርገፂ ዘሎና ተድላ ውልቅና ከነስምር ዳኣ እምበር ነቲ ዓብዪ ዕላማ ኣምላኽ ከነስምር ዘይንኽእል ምዃንና ኣብ መዓልታዊ ናብራና ብጉዝ ዝረአ መንፈሳዊ ፍረ የለን። ዓላማውነት ዘጥቅዖ ሰብ መንፈሳዊ ድኻም ስለ ዘለዎ ይትረፍ ዶ ንኻልኦት ወንጌል ክሰብኽ ንርእሱውን ጽፉፍ ህይወት ስለ ዘይብሉ ኣብ ሓዲግን መንቀራቑሮን ዝኣተወ ሰብ እዩ። ሰብ ሰዶም ከተማኦም ከምትጠፍእ ሎጥ ምሳ ጠንቀቖም ክሰምዕዎም ኣይከኣሉን። እኳ ደኣ ዝዋዘ ዘሎ ኾይኑ ደኣ ተሰምዖም። ምናልባሽ ካብ ናታቶም ዘይሓይሽ ህይወት ዘይጥቅ ናብራን ይነብር ስለ ዝነበረ ዶኾን ይኸውን ንቓሉ ዘይሰምዕዎ ጉጉይ ርድኢት ብዛዕባ ተፈለየ ዝብል ሓሳብ ካብቲ ክፉእ ክትሕሎም እምበር ካብ ዓለም ከተውፅም ኣይኮንኩን ዝልምን ዘለኹ ወንጌል ዮሃንስ 17:15። እዚ ምኽንያት እዚ ጉጉይ ኣተረጓጉማ መጽሓፍ ቅዱስ ዘርአሰ ምኽንያት እዩ። ከም ሓቂ መጽሓፍ ቅዱስ ካብ ዓለም ተፈለዩ ኢሉ ዝእዝዝ እኳ እንተኾነ ቀንዲ ትርጉም ናይዚ ሓሳብ ግና ከምቲ ንገለና ዝመስለና ኣይኮነን። ንምዃኑ ኣብ ላዕሊ ከም ዘንበብናዮ ጐይታና ዓለም ዝብላ ዘሎ ንመን እዩ? ዓለም ማለት ኩሉ ምስ መጽሓፍ ቅዱስ ዝጻባእ ተጻይ ኩሉ መንፈሳዊ ስርዓትን ተጻይ መንግስቲ ጐይታና የሱስ ክርስቶስን ማለት ክኾን ከሎ እቲ ሓጢኣት ዘይኮነ ኩሉ ጽቡቕ ኣብዛ ምድሪ ዘሎ ኣምላኽ ዝፈጠሮ ይኹን ሰብ ዝመሃዞ ድማ ንእምነትና ዘይመሃምን ዘበለ ኩሉ ሰናይ እዩ እሞ ካብ ክነሃድም ፍቓድ ኣምላኽ ኣይኮነን። ሲነቲ መተገዘይኑ ናብትናብ ስነ ኮለ ዝበለ መተገቲ ኾኖ እምባ መንበሪኡ ወንጌልዩ ንነብስ ልብሱ
ኣብዚ ኢና ንፍቅረኩም ሰማዕትና ኣስዕብ ኣቢልና ድማ ብሓብትና ዘማሪት ኤልሳ ሰለሙን ዝቐርብ ዘሎ ኣብ ራእይ መሰረት ዝገበረ ንሕጂ እውን ጎይታና ንማሕበር ትያትራ እንታይ ኮን ኢልዋ ይኸውን ዝብል ቀዳማይ ክፋል ሒዛ ተቐሪባ ኣላ። ቤት የሱስ ብዙ ማደራ ብዙ سلام تخطاتل تي راديو سلامنا كما يتقنيو حفتكم إلساي جميرنا يزلنا رأي يوهنس كنقصلينا لو ما عنتي انريا محبر تياترا ختكونه ايش تيتقولت كنقصلينا اغزابير ابونا نبارخ كالونا نهو قاليلو يخو فوسوم كبغدغادوم انا غفوم تبايل كمستصحفه لو ما عنتو انقالكا سديدكا ختفوسنا سلاز فتخا تمسغان በኢየሱስ ክርስቶስ ካብ ዘወደቅና ልጎዳ ጉዲ ናይ ምንታይ ጎዳ ጉዲ ምዃኑ ብዘይገድስ ነቲ ጎዳ ጉዲ እግዚአብሔር ዘውፅእ ቃል ሎማዓንት ስለዘለካ ተመስገን። በኢየሱስ ክርስቶስ ቃልካ ካብ ክልተ ዝኣፉ ሰይፍ ዝበልሕ ህያው መስለጢ መቕንዒ እዩ። እንሆ ኣብ መንጎ ሓሳብን ምሕላንን ዝፈርድ እሞ በኢየሱስ ክርስቶስ ኣብ መንጎ ናህና ንዓኻ ደይኽብር ሓሳብ እኳ እንተሎ እንዳቕንዐ እንዳፈረደ ናብኻ ከምፃእና ክልውጠና ዝከኣሎ እግዚአብሔር ሙሉእ ኃይል ዘለዎ ስለዝኾነ ተመስገን። ሕጁን ቃልካ ስለ ትምህረና ተባረኽ። በኢየሱስ ክርስቶስም ደገ ከናፍረይ ንስኻ ተቆጻጻር ብሽም የሱስ ክርስቶስ ኣሜን። ሎም ዓንቲ ንሪኣ ማሕበር ትያትራ ክኸውን እዩ ኣብ ራእይ ዮሃንስ ምዕራፍ 2 ካብ 18 ጀሚሩ ዘሎ ቃል እዩ። ናብ መልኣኽ ማሕበር ትያትራውን ፀሓፍ እቲ ከም ሃልሃል ተሓዊ ዝኾነ ኣዒንቲ ዘለዎ ኣጋሩ ዘንፀባረቐ ስራ ዘሊባኖስ ዝመስል ወዲ ኣምላኽ ከምዚ ይብል ኣሎ። ግብርኻን ፍቕርኻን እምነትካን ኣገልግሎትካን ትዕግስትኻን እቲ ግብርኻ እውን ካብ ቀዳማይስ ዳሕራዩ ከም ዝበዝሕ እፈልጥ ኣለኹ። ግና ኸነታ ነቢይት እየ እናበለት ነቶም ኣገልገልተይ ክምንዝሩን ንጣዖታት እተሰውእ ክበልዑን እትምህሮም እተስሕቶምን ዘላ ኢዛቤል ነታ ሰበይቲ እቲ ኣስቕ ኢልካ ምርኣይካ ረኺበልካ ኣለኹ። ምእንቲ ክትንሳሕ ኢለ ግዜ ሂበያስ ንሳ ግና ካብቲ ምንዝርና ክትንሳሕ ኣይደለየትን። እንሆ ኣነ ኣብ ዓራት ሕማም ከውድቓ እየ ነቶም ምስ ኣዝዝሙ ከዓ ካብቲ ግብራ እንተዘይተነስሑስ ናብ ብርቱዕ ፀበባ ከእትዎም እየ እንዳበለ ይቕፅል። ሕጂ ኣብዚ መጀመርያ ክንሪኦ ደልየ ዘለኹ ከምቲ ቅድሚ ሕጂ ዝረኣናይ ኣብ ኩለን ማሕበራት እንሪኦ ጎይታ የሱስ ክርስቶስ እቲ ፅቡቕ ነገራት ኣብ ሰባት ዘሎ እዩ ዝጠቅስ ቅድሚ ናብ ጉድለት ምእታው። ካብዚ ክንመሃሮ ዝግባአና ግሩም ጥበብ እዩ። ንሰብ መጀመርያ ስቑኢልካ ጉድለቱ ኣይትነግሮን ኢኻ፣ ምክንያቱ ሕልኑ እዩ ዝዓርብ። ዘተባብዖ እቲ እግዚኣብሄር ኣብኡ ዝገብሮ ፅቡቕ ነገር ምእማን ፅቡቕ እዩ። የሱስ ከምኡ እዩ ዝገብር ዘሎ። ስለዚ ንመልኣኽ ናይ ማሕበር ትያትራ እንታይ እዩ ድብሎ ዘሎ ኣብ ቁፅሪ 19 ግብርኻን ፍቕርኻን እምነትካን ኣገልግሎትካን ትዕግስትኻን። በዘና ኣርባዕተ ነገር ንኢድዎ ግብርኻ፣ ፍቕርኻ፣ እምነትካ፣ ኣገልግሎትካ፣ ትዕግስትኻን ሓሙሽተ ኮዳ። እቲ ግብርኻ እውን ካብ ቀዳማዩ ከም ዝበዝሕ እፈልጥ ኣለኹ። ሕጂ እቲ ግብሩ ኸማንሲ ካብቲ ቀዳማዩ እንዳበዝሕ እንዳወስኸ ኸይድ ከም ዘሎ ጎይታ የሱስ ባህ ኣቢልዎ። ከምቲ ሃዋርያ ጳውሎስ ንጢሞቴዎስ ኣብ ቀዳማይ ጢሞቴዎስ 4:5 እዚ ኣፀቢቕካ ሕሰብ እናወስኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለፅ ሲ ነዚ ነገር ዝርእስኻ ወፊ ዝበሎ እናወስኽና ክንከይድ ከለና እዚ ፍቓድ እግዚኣብሔር ኣምላኽ እዩ ጎይታ ኸ ኣባህ እዩ ዘብሎ። ስለዚ ነዚ መልኣኽ ማሕበር ትያትራ ዝብሎ ዘሎ እቲ ግብርኻሲ ካብቲ ቀዳማዩ ኣዝዩ እናበዝሐ ስለ ዝኸደ ይንእደሎ ማለት እዩ። ድሓር ግን መሊሱ እቲ ዘለዎ ጉድለት ይዛረቦ ኣብ ራእይ 2:20 እንተዳርኢና ግናኻ ነታ ነቢይት እየ እናበለት ነቶም ኣገልገልተይ ክምንዝሩ ንጣዖታት እተሰውእ ክበልዑን እትምህሮም እተስሕቶም ዘላ ኢዛቤል ነዛ ሰበይቲ እዚኣ ስቕ ኢልካ ምርኣይካ ግን ረኺበልካ ኣለኹ። ምእንቲ ክትንሳሕ ኢለ ግዜ ሂበያ ንሳ ግና ካብቲ ምንዝርና ንሳሕ ኣይደለየትን። ሕጅራ ኣይተነስሐትን ከማን ኣይኮነን ግን ክትንሳሕ እውን ኣይደለየትን ድልየት የብላን እዛ ሰብ እዚኣ። ኣብኡ ዘላ ንምንታይ እያ? ንሰባት ንምስሓት ካብ ኣምላኽ ንምዕላው እምበር ዋላ እውን ተጣዒሳ ትንሳሕ ሰብ ኣይኮነትን።
ስለዚ ኢልዋ ንሆ ኣነ ኣብ ዓራት ሕማም ከውደቃየ ነቶም ምስ ኣዝሙ ከዓ ካብቲ ግብሪ እንተ ዘይተነስሑ ናብ ብርቱዕ ፀበባ ኸእትዎም እየ ንደቃዊም ብሞት ክቐፅዖም እየ ኣነ ልብን ኮላሊትን ዝምርምር ምዃነይ ከዓ ብዘለዋ ማሕበራት ክፈልጣ ንነፍሲ ወከፍኩም ከከም ግብርኹም ክህበኩም እየ ኢሉ ሕጂ ዝናኣድ ንኢድዎዩ ግን እንታይ ይብለሎ ነዛ ሰበይቲ እዚኣ ግን ስቕ ኢሉ ምርኣዩ ንእግዚኣብሄር ባህ ኣየበሎ ሕጂ ብፍላይ ከዓ እዚ መልኣኽ ናይ ትያትራ እንድሕር ደኣ ኣብ ምርሒት ኣሎ ሓደ ሰብ ሓላፍነት ክወስድ ግቡእ እዩ ነቲ ፅቡቕ እንዳበርትዐ ንጎይታ ብቕንዕና ዘገልግል ከተባብዖ ነቲ ኮነ ኢሉ ንናይ እግዚኣብሄር ቤት ዝሓማምስ ብፍላይ ከዓ ብሓጢኣት ዝፃወት ግን ግቡእ ስጉምቲ ክወስደሉ ይግባእ እዩ ስለዚ ንምንታይ እዩ ዝቕጥዖ ዘሎ እንተዳ ኢልና ነዛ ኢዛቤል እዚኣ ዘይምስጓጉ ስጉምቲ ዘይምውሳዱ ስቕ ኢሉ ምርኣዩ ንእግዚኣብሄር ባ ኣየበሎን ብመሰረቱ ንምንታይ እዩ እግዚኣብሄር ነዚኣ ክትርሕቕ ደልይዋ እንተዳ ኢልና ኤዛቤል መን ያ እዚ ናይ ኢዛቤል መንፈስ ከመይ እዩ ዝዓይ ኢልና እንተዳ ሓቲትና ኣዝዩ ኣዝዩ ሓደገኛ መንፈስ እዩ እዛ ኤዛቤል ትበሃል ነቢይቴ እያ ትብል ነቢት ክትከውን ትኽእል እያ ግን ነቢ ናይ ተሓሳዊ ወይ ድማ ናይ ሰይጣን ክትከውን ትኽእል እያ ናይ ኣምላኽ ነቢት ኣይኮነትኒ ባዕሉ እግዚኣብሄር ዝብላ ዘሎ እንደገና እቲ ነቢ ሓሶት ነቢ ሓቅን ምዃኑ ሓደ ነለልየሉ ነቢ ሓሶት ናብ ሓጢኣት እዩ ዝጓርት ንሰባት እዩ ዘስዕድ ካብ ኣምላኽ እዩ ዝፈሊ ንዕኦም ዝሓባብል ናይ ኣምላኽ ሓሳብ ዘይኮነ ነገር ከምፅኣሎ ምኽእል እዩ ልቦም የስሕቶ ካብ ኣምላኽ ድማ የርሕቆ እዛ ኢዛቤል ትበሃል ብፍላይ ከኣነ ኣብ ቀዳማይ ነገስቲ 1631 ኢዛቤል ክብል ከሎ እታ ሰበይቲ እቲኣ ኣይኮነትን ምክንያቱ እዛ ኢዛቤል ኣበያ ነይራ እንድሕር ኢልና ኣቡሉኪዳ ነ ነዊሕ ዓመታት ኣሎ ግን እቲ መንፈስ ኣብኣ ኣፍታ ኢዛቤል ትበሃል ኣብ ቀዳማይ ነገስት ኩሉ እንተርእናዮ ዘሎ ታሪክ መንፈስ ኣብኣ ዝዓይ ዝነበረ ሕጂ እውን ኣብዛ ናይ ማሕበር ሳርዴስ ኣትዩ ዝዓይ ዝነበረ መንፈስ ማለት እዩ መንፈስ ኢዛቤል እምበርታ ሰበይቲ ብኣካላ ንስ ኣይኮነት ሕጂ ኣብ ቀዳማይ ነገስቲ 1631 እንተርኢና ኮነ ድማ ኢልዎ ብዛዕባ ኣከባቢ ድዛረብ ዘሎ ብዚ እቲ ብሓጢኣት የረብዓም ወዲ ናባጥ ምኻዱ ቀሊልዎስ ንኢዛቤል ጓል እቲ በዓል ንጉስ ሲዶን ሰበይቱ ክትከውን ወሰዳ ከይዱ ድማ ንበዓል ኣገልገሎ ሰገደሉ እውን ኢሉ ከም ዝሓዘነ ይዛረብ ብዛዕባ ኣከኣብ ሓደ ብሓጢኣት የረብዓም ከይዱ ካልኣይ ከዓኒ እዚ ጥራይ ገይሩ ደይኮነሲ ንኢዛቤል ከዓ ከይዱ ሰበይቱ ክትከውን ብምእታዉ እዚ ተቆጢዕሉ እግዚኣብሔር ባህ ኣይበሎን ምክንያቱ ሓደ እቲ ናይ የሮብዓም እንታይ እዩ እንድሕር ኢልና ኣብ ቀዳማይ ነገስቲ 12 እንረኽቦ እቲ ሓሳብ ብፍላይ ካብ 27 ክሳብ 33 ሶሎሞን ኣብቲ መወዳእታ ናይ ንግስነት ግዚኡ ምስተን ኣዋልድ ልቡ ምሰስ ድዕኦ ናብ ኣማልኽተን ምስ ወሰደኦ እግዚኣብሄር ተቆጢዑ ንሶሎሞን እስኻ ከም ባርያይ ዳዊት ብፍጹም ልቢ ኣይሰዓብካንን ስለዛ መንግስቲ ኻባኻ ክቐዳ እየ ግና ኸመእንቲ ባርያይ ዳዊት ኣባኻ ግዜ ኣይገብሮን እየ ኣብ ደቅኻ እየ ድገብሮ ኢሉ እግዚኣብሄር ምስ ተዛረቦም ዳሓር ሶሎሞን ምስ ሞተ እታ መንግስቲ ተመቓቂላ ሮብዓም ኣብ ኢየሩሳሌም ይሁዳ ነይሩ እዚ የሮብዓም ዝበሃል ካብ ኢየሩሳሌም ይሁዳ ወፃእ ኸኣኒ ፍርቅታ መንግስቲ ኸዓ ገለ መንግስቲ ናታ ሒዙ ነይሩ ሕጂ እዚ የሮብዓም ዝገበሮ ሓጢኣት እንታይ እዩ ነይሩ እንተዳ ኢልና ኣብቲ ናይ መስዋእቲ ግዜ ክኸውን ከሎሲ ንየሩሳሌም ናብ ይሁዳ ከይዶም እዮም ዝስውኡ ነይሮም እዚ የሮብዓም እዚ ግን ነቲ ህዝቢ እንድሕር ድኣ ናብ የሩሳሌም ክስውእ ናብ ኣምላኽ ከይዱሲ ልቡ ኻባይ ክሰድዕ እዩ እታ መንግስቲ እቲኣ መሊሳ ናብ ሶሎሞን ናብ ወዲ ዳዊት ናብ እንዳ ዳዊት ክትምለስ እያ ኢሉ ነቲ ህዝቢ መታን ከይከድዖ ናብ ይሁዳ ናብ የሩሳሌም ምስ ከደ እንታይ ገይሩሉ ነቲ ህዝቢ ጣዖታት ሰሪሕሉ እንደገና ንእግዚኣብሔር ደቆጥዖ ከዓኒ ለዋውያን ዘይኮኑ ካህናት ካልኦት ካብ ዝኾነ ገይሩ ንእግዚኣብሔር ዘይበቅዕ መስዋእት ክገብሩ ከለዉ ንርኢ ሕጂ እግዚኣብሔር ነዚ እዩ ሓደ በቲ ናይ የሮብዓም ሓጢኣት ምኽያዱ ካልኣይ ከዓኒ ንኢዛቤል ሰበይቱ ምግባሩ እዚ ንእግዚኣብሔር ኣጉሂዎ ሕጂ ብፍላይ ከዓ እዚ ናይ ኤዛቤል እንታይ እዩ ስርሓ እንተ ደኣ ኢልና ኣብ ቀዳማይ ነገስቲ 18:4 በቲ ኢዛቤል ንነቢያት እግዚኣብሔር ዘፅነተትሉ ግዜ ኦብድያ 100 ነቢያት ወሲዱ በብ50 ገይሩ ኣብ በዓቲ ሓብኦም እንጌራን ማይን ድማ ይምግቦም ነበረ ሕጂ ርኢኹም እዚ ናይ ኢዛቤል መንፈስ ንነቢያት እግዚኣብሔር ዘፅንት እዩ ንዓየይቲ እግዚኣብሔር ዘፅንት እዩ ኖርማል ንምእመን ኣይኮነን ከማን ኖ ንመራሕቲ ዝዓለመ ሕማቕ መንፈስ እዩ ስለዚ እንታይ ገይርዎም ነይሩ እንተዳ ኢልና ብፍርሒ ከምዘይሰርሑ እዩ ገይርዎም
በብ ሓምሳ ኣባዓተ ሓቢኦምሲ እንጌራን ማይን ድማ ይምግቦም ነበረ ዕዮ ጥራይ ደይኮኑ ኣቋሪፆም ስተሓቢኦም ስለዚ እዚ ሕማቕ መንፈስ እዩ ንመንፈስካ ዘጀጁ ናይ እግዚኣብሄር ክእለት ንኸይትርኢ ኣዒንትኻ ኣዕሩ ኣብ ፍርሕን ኣብ ምጅጃውን ክትኣቱ ዝገብር ሕማቕ መንፈስ እዩ ከምቲ ትርእይዎ ከዓ ንማንም ሰብ ኣይኮነን ዘጥቃዕ ነቶም መራሕቲ ዝበሃሉ ነቶም እግዚኣብሄር ዝሓርዮም ነቢያት ዝበሃሉ ነቲ ህዝቢ ኣፍ ኣምላኽ ኮይኖም ዝመርሕዎ ንዖም እዩ ዘጥቅዕ ምክንያቱ ንመራሕቲ እንተ ደኣ ኣጥቂዑ ነቲ ህዝቢ ኩሉ እንታይ ገይርዎ ኣሎ ኣጥቂዕዎ ኣሎ ስለዚ ሓደገኛ መንፈስ ኩሉ ሻዕ ክንተግሃሉ ዝግብኣና ከዓ እዩ ነዚ ዓይነት መንፈስ ዝሓዘ ሰብ ስኢልካ ምበኣራ ይረአን ስለዚ ነቲ መልኣኽ ማሕበር ቲያትራ ዝቁጥዖ ደሎ ካልኣይ እንተ ደኣ ርኢና ኣብ ቀዳማይ ነገስት 1992 ሽዑ ኢዛቤል ልኡኽ ሰዲዳ ንኤልያስ ፅባሕ ከምዛ ግዜ እዚኣ ንነብስኻ ከም ነብሲ ሓደ ኻባታቶም እንተዘይገረያስ ኣማልኽቲ ከምዚ ይግበርኒ ከምዚ እውን ይወስኹ ንበለቶ ሕጂ ኣብዚ ግዜ እዚ ኤልያስ ክገርመኩም ንኩሎም 850 ነቢያት በዓል ቀቲሉሲ ኢዛቤል ምስ መፀቶ ግን ርኢኹሞ ድኾኖ ሃዲሙ እዚ ሕማቕ መንፈስ እዩ ነቲ እግዚኣብሔር ኣብ ሂወትካ ዝገበሮ ፀጋ ኣብ ሂወትካ ዘሎ ሓይሊ ንኸይትርኢ ዝዕውር መንፈስ እዩ ንዕኡ ምርኣይ ተስኢንካ ከዓ እንታይ ኢኻ ትገብር ትሃድም ካብቲ እግዚኣብሔር ዝሃበካ ዕዮ ትሃድም ትሕባእ ስለዚ እዚ መንፈስ እዚ ከምዚ ዓይነት ባህርይ ኣለዎ ንኣገልገልቲ ብፍርሒ እናጃጀወ ካብ ዕዮኦም ለቒቖም ክሕብኡ ዝገብር ሕማቕ መንፈስ እዩ ማለት እዩ ካልእ ባህርያት ናይዚ መንፈስ እንተርኢና ዓማፅ መንፈስ እዩ ናይ ሰብ እዩ ዝደሊ በቲ ዘለዎ ስልጣኑ ወይ ድማ ክእለት ተጠቒሙ ንሰብ ንብረቱ ዝዘርፍ እዩ ህርፋኑ ንምርዋይ ከዓ ንብረት ናይ ሰብ ንብረት ንጹሃት ዝግብት እዩ ንንጹሃት ከዓ የጥፍእ ዋላ ብቕትለት ከይተረፈ ዘወር ብምዃኑ ጥራይ ዝተሓገሰ ዝተበደለ ኣምላኽ ከም ዘሎ ፈሪጠመተ ፈሬታብሎ ፈሪጠመተ ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉ ኣብ መርበብ ሓበሬታ www ሰላምና .org ትረኽቡና ከምኡ ውን ብፌስቡክን ብዩቱብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጸባሕ ናይ መዝሙር ምርጫ ክፍለ ግዜና ክትከታተሉ ብኽብሪ ንዕድመኩም ባርኸኒ ካብ ሓጢኣት ፈሊኻ ከተሳግረኒ ናብ ቅድስናኻ ድሌትካ ዝዩ ሂወተይ ክሪ ባርግና ሓሶት ይስርግ ንቓልካ መርሚረ ፈሊጥ ሓቂ እናነበር ኩሉ ከውጅ ጽድቂ እናነበር ኩሉ ከውጅ ጽድቂ ኣገዳሲ ሓበሬታ
ዋና ክንሪኦ ከለና ካብ ኩሉ ግዜ ንላዕሊ ብጸሎት ገጽ ኣምላኽ ክንደልየሉ ዝግባአና እዩ። እቲ ድለይን እሞ ክርከበልኩም እየ ዝበለና ኣምላኽ ይጸባበየና እዩ ዘሎ። መድሓኒና ኣብታ ናይ 0 ሰዓት ክስቀል ንጎልጎታ ክኸይድ ተደቢሩ ኣብ ዝጽልየሉ ዝነበረ ህሞት እቶም ደቂ መዛሙርቲ ብጓሄ ረዚዞም ደቂሶም ምስ ረኸቦምሲ ሓንቲ ሰዓት ዶ ክትነቕሑ ኣይከኣልኩምን? ኣብ ፈተና ከይተኣትውስ ንቕሑን ጸልዩን እዩ ዝበሎም። ልካ ዘይምጽላይን ኣብቲ ነቓዕደው ዘይምባልን ኣብ ፈተና እዩ ዘእትወካ። ሰብነነዌ ብሓቀኛን ስቡርን ቅጥቁጥን ልቢ ምስ ጸለዩስ ናይ ሞት ፍርዲ ኣዋጅ ናብ ብሂወት ንበሩ ዝብል ብስራት እዩ ዝተቐየረሎም። ኩነታትናን ኩነታት ቀርኒ ኣፍሪቃን ካብ ነፍሲ ወከፍና ስውር ኣይኮነን። መፍትሒ ኩሉ ከዓ እግዚኣብሄር በይኒ እዩ። ደጊም ካብ ድቃስናን ምንብዕዛዝናን ንበራበር እሞ ብዘይኣፈላለይ ዓሌትን ቋንቋን ጾታን ዕድመን ብሓደ ልቢ ናብቲ ኩሉ ከኣለ ኣምላኽ ንመሃለል። ሽዑ እታ ንምድሓን ሓጻር ዘይኮነት ኢዱ ደበኺኢላ ህይወትናን ኩነታትናን ክትቅይሮ እያ። ደጊም ግዜ ከይወሰድና ዋዕል ሕደር ከይበልና ከም በዓል ዳንኤልን ነህምያን ተከኣልና ጾም ወሲኽና ካብኡ ተረፈ መዓልታዊ ኩሉ ኣወንዝፋ ቤልና ኣብ ቅድሚኡ ኣወውሻ ጠና ብምእታው ብትሕትናን ብንዛዝን ንሓንቲ ሰዓት ንንቃሕን ንጸልን። ጸሎት ሓይሊ ስለ ዘለዎ ብምሉእ ልብና ናብኡ ተመሊስና ብሕብረት ገጹ ምስ ንደሊ ብርግጽ እቲ ኣንጠልጢሉ ዘሎ መዓት ተቐንጢጡ መልሲ ጸሎትና ኣብ ሓጺር ግዜ ክንሓቁፍ ኢና እሞ ሃየ ንምንብርካኽ ንዳሎ። I'm